ሰንበት ሳሳን ሓደን መጋቢት 2019 ኒውሲ ዝኣመሉ ብዘይ ዝኾነ ጋርድ ከባቢ ሰዓት 3 ድሕሪ ቀትሪ ናብ ማራቶን ከይዱ። ምክንያቱ ሓደ ናይ ቀደም ዓርኩ ካብ ቤት ማሰርተ ወፂኡስ ሓድሽ ክዳውንቲ ነመሃቢኡ እሱን ሃንደበት ወፂኡ። ኣብዛ ሰዓት እዚኣ እቲ ቀደም ኣብ ጉጅለ ሮሊንግ 60s ምስኡ ዝነበረ ኤሪክ ሆልደር ዝበሃል ሰብ ካብቲ ከባቢ መግቢ ገዚኡ ክወፅእ ከሎ ይረኸቡ እሞ ኒውሲን ኤሪክ ንፖሊስ ምስጢር ትህብ ኣለኻ ዝብል ወረ ስለ ዘለዎ ተጠንቀቕ ብምባል ምክሩ ለጊሱሉ። ኤሪክ ግን በዚ ነገር እዚ ብጣዕሚ ተቆጢዑ ካብቲ ቦታ ድማ ተኣልዩ። ድሕሪ 10 ደቂቃ ግን ክልተ ሽጉጥ ሒዙ ተመሊሱ። ኒውሲ ኸ 10 ግዜ ተወኪሱ። ኒውሲ ማህረምቱ ፀኒዑ ኣብ መሬት ምስ ወደቐ ኤሪክ ነቲ ዝገበሮ ከኣኽሎ ብእግሩ ርእሱ ረጊፅዎ ሃዲሙ። እዚ ቅድሚ ገለ ደቃይቅ ኣብ መዐሸጊ መኪና ኮይኑ ንሰባት ሙቕ ሰላምታ ዝህብን ምስ ኣድነቕቱ ዝሰኣልን ዝፍርም ዝነበረ ኣቦ በዓል ቤት ሙዚቀኛን ጅግና መራሕን ኣብ መሬት ወዲቑ ደሙ ከም ማይ ክዛሪብ ከም ምርኣይ ኣዝዩ ዘሕዝንን ዘሰንብድን ፍጻመ የለን። ኤሪክ መጀመርታ ክመጥን ከሎ ምስ ሓንቲ ኒኮልሰን ዝተባሃለት ሰብ ይመጽእ። ምስ ኒውሲ ተዘራሪቦም ናብ መኪና ምስ ተመልሰ ዓዲ ሰላም እዩ ዘሎ ኢላ ክጽበዮ ድሕሪ ምጽናሕ እናላህለን ክልተ ሽጉጥ ኣብ ኢዱ ሒዞ መጽእ። ቀልጥፋ በግሲያ ንዕናይ በላ እንታይ ኮንካ እንታይ ጋጢሙ ኢላ ብዛሕተተትሉ እዋን ግን ስቕ ኢላ ተዘይዘዊራ ካህናዊ ምዃኑ ከም ዘፈራርሓ ኣብ ናይ ቤት ፍርዲ ግዜ መስኪራ እያ። ኒውሲ ቃንዛ 10 ደቂቃ ተጣዊሩ ናብ ሕክምና ትልኽ እናበለ እኳ እንተበፅሐ በቲ ዝወረዶ ከቢድ መውጋእቲ ግን ንክዕ ሰዓት 3:55 ድሕሪ ቀትሪ ብኣሰቃቂ መንገዲ ካብዚ ዓለም ብሞት ተፈሊዩ። እዘን ኣብ መንጎ ዝነበራ 9 ደቃይቕ ዝርርብ ኤሪክን ኒውስን እምበር ንቅትለት ዝድረኻ ከምዘይኮና ዝሰምዑን ዝረኣዩን ኣብቲ ከባቢ ዝነበሩ ሰባት መስኪሮም እዮም። ኣብ መስርሕ ቤት ፍርዲ ግን ጠበቓ ተቐታሊ ኤሪክ ብሰንኪ ሰላይ ዝብል ጥርፊ ስለዝተቆጠዐ ይተኪሱ እምበር ካብ ቀደም ዝሓሰቦ ነገር ኣይነበረን ብምባል ይከላኸለሉ ፈቲኑ። ቤት ፍርዲ ግን ነቲ ተኳሲ ሒዝዎ ዝነበረ 2 ሽጉጥን ካብቲ ቦታ ወፂኡ ተመሊሱ ንክመፅእ ዝወሰደሉ ግዜን ብምርኣይ ክኾነ ኢልካ ዝተሓቀነ ቅትለት ምዃኑ ብምውሳን ኤሪክ ሆልደር ን60 ዓመታት ኣብ ማእሰርቲ ክጸንሕ ፍርዲ ተዋሂቡ እዩ። እዚ ካብ ገዝኡ ክወፅእ ከሎ መጣ ደቁ ናብ ምቕናዕን በዓልቲ ቤቱ ኣብ ምኽባርን ዝዋፈር ወዲ 33 ዓመት ጅግና ኣቦ ሰበይቱ ከምዚ ክትብል ኣብ ስነ ስርዓት ቀብሩ ገሊፃቶ። ንሱ ቅዱስ እዩ ነይሩ። ንሱ ንሰባት ኣይውነኑን እዮም ይለማመድዎም እዮም እዩ ዝብለኒ ነይሩ። ንዕኡ ክለማመድዎን ክፈልጦም ብምኽኣለይ ድማ ኣዝየ ዕድለኛ እየ ብምባል እታ ሙቕ ፍቕራን ከላ ክቡር በዓል ቤታ ብሞት ዝተመንጠለት ወላዲት ትገልጽ። እዚ ብዙሓት ሰባት ኣብ ከባቢ ክሪንሻው ገበንን ተስፋ ምቑራፅን ጥራይ ክርእዩ ከለዉ ኒውሲ ግን ተስፋን ዕድላትን እዩ ዝርአ ነይሩ ብምባል ሓደ ናይ ቀደም ፕረዚደንት ኣሜሪካ ባራክ ኦባማ ንሓደ ስነ ጥበባዊ ከምዚ ዓይነት ናይ ክብሪ ደብዳቤ ምፅሓፍ ኒውሲ ሃስል ካብ ተራድራፋይ ንላዕሊ ማሕበረሰባዊ መራሕን ኣብነት ምዃኑ ዘርኢ እዩ። ኣብቲ ኣብ ስቴፕልስ ሴንተር ዝተገብረ ናይ ተዝካር ስነ ብሚልዮናት ዝቁፀሩ ሰባት እናተዓዘቡ ከለዉ ቃል ኣምላኽ ብትግርኛ ተነሪብሉ እዩ። እዚ ከዓ ነቲ ምስ ኦርቶዶክስ ተዋህዶ ቤተክርስትያንን ሃገር ኤርትራን ዘለዎ ጥቡቕ ዝምድና ዘርኣየ እዩ። ብኣሜሪካ ዝርከብ ኣምባሳደር ኤርትራ ንኒውሲ ሃስል ከም ብልጭ ዝበለት ክኸውን ኩሩዕ ኤርትራዊ ብምግላጽ ወግዓዊ መርዳእ ኣውፂኦም። ፕሬዚደንት ኣሜሪካ ነበር ባራክ ኦባማ ነዚ ውሩይ ራፐር ክገልጾን ከሎ ከምዚ ዝብሎ መብዛሕትኡ ግዜ ሰባት ነቲ እሱ ዝዓበየሉ ቦታ ክሪንሾው ክዕዘቡን ክትንትንዎን ከለዉ ቦታ ጉጅለታት ጥይትን ምቕታልን እዮም ዝብልዎ። ንሱ ግን ካብዚ ንላዕሊ ዝዓመቐ ህይወት ይርዩ ብምባል ኣብ ዝተቐበረሉ ወቕቲ ደብዳቤ ብምልኣኽ ሓዘኑ ገሊጹ እዩ። እዚ ብኣዝዩ ዘሕዝን ኣገባብ 31 መጋቢት 2019 ሰዓት 3:20 ድሕሪ ቀትሪ ብ10 ጠያይት ኣብ ፓርክ ሜስ ሃይስት ሎስ አንጀለስ ኣብ ዝርከብ ድኳኑ ማራቶን ክሎዚንግ ኣብ መዐሸጊ መኪና ህይወቱ ኣብ ኣስጋዕ ሓደጋ ዝኣተወ ኤርትራዊ ራፐር ናብ ሆስፒታል ብምውሳድ ሰብኣዊ ሕክምና ትንፋሱ ከትርፉ እኳ ተተረባረቡ 3:55 ድሕሪ ቀትሪ ግን ምስ ብሩህን ንጹርን መጻኢኡን ሕልሙን ነዚ ዓለም ብሞት ተፈኒዋ። ኤርምያስ ዮሴፍ ኣስገዶም ናይ ራፕ ሽሙ ኒውሲ ሃስል ዝፍለጥ ኣክቲቪስትን በዓል ሃብትን እዩ ነይሩ። 15 ነሓሰ 1985 ኣብ ደቡባዊ ማእከል ሎስ አንጀለስ ኣብ ዝርከብ ክሪንሾው ዝበሃል ቦታ ካብ ኣዲኡ ኣንጀሊክ ስሚዝን ካብ ኣፍሪቃዊ ኣሜሪካዊ ኣቦኡ ኣብ 1970 ናብ ሎስ አንጀለስ መጠ ዳዊት ኣስገዶምን ተወሊዱ። ምስቲ ብላክ ሳም ዝፍለጥ ሓዊ ሳምን ሓፍቱ ሰማንተን ከዓ ብፍቕሪ ዝመልኦ መንገዲ ዓብዩ። ግዜ ቁልዕነቱ ካብቲ ፍቕሪ ቤተሰብ ወፃኢ እግርግር ዋሕዲ ዓቕሚ ተሪርኩነት ገዛውትን ዝተሓዋወሰ እዩ ነይሩ። ካብ ቁልዕነቱ ጀሚሩ ናይ እምሮ ሃብታምን በሊሕን ብምንባሩ ብኸመይ ነረጋግፅ ምስሎም። ወደ 11 ዓመት እንከሎ ንእሽተይ ብጣውላ ተሰርሐት መፅረጊ ጫማ ሰሪሑ ፊት ንፊት ናይ ሓደ ሞል ብምቕማጥ
$50 ሊስትሮ ጀሚሩ እቲ ዘገርም ኣብ መዓልቲ $100 ክረክብ እየ ብዝብል ኒሕ ስለ ዝነበሮ ናይ ትምህርቱን ክዳኑን ናይ ምዕጣው ሓሳቡ ዓብዩ እዚ ጥራሕ ግን ኣይነበረን ኒፕሲ ኣብ ትምህርቲ ኣብ እንግሊዝን መፅሓፍን ካብቶም ሓያላት ተምሃሮ እዩ ነይሩ ሓደ ግዜ ግን ብሓሶት ተኸሲሱ ኣብ ቤት ትምህርቲ ኣሌክሳንደር ሃሚልተን ናብቲ ናይ ቤት ትምህርቲ ኮምፒውተር ላብ ሰርቅ ከኣቲኻ ብምባል ካብ ቤት ትምህርቲ ተሰጊጉ እዩ ንሱ ግን ከምዘይወዓሎ እዩ ዝገልጽ ኒፕሲ ወዲ 18 ዓመት ምስ ኮነ ኣቦ ንሰለስተ ወርሒ ናብ ኤርትራ ሒዝዎ ከይዱ ነይሩ እዩ ኤርሚያስ sleepy guy how you doing تعندلا مسكين بو كمان فتي غاية مرة صبوك صبوك how I like it yeah see you're learning that's great እዚ ኣብ ኤርትራ ዝነበረ ጻንሕቱ ባዶ ቦታ ህይወቱ ከም ዝመልኣሉ ድማ ይገልጽ ዝበዝሐ መንነተይን መን ምዃነይን ናብ ኤርትራ ምስ ከድኩ ዝያዳ ተረዲእኒ ክብልካ ብዛዕባ እታ መንነቱ ዘነጥረትሉ ምጩት ሃገር ተዛሪቡ እቶም መራሕቲ ፖላይስ ሰባት ንዑ ዝመስሉ ዕድሎም ባዕሎም ዝመርሑን ሃገር ብምኻዱ ንዑ ኣዝዩ ዝሕጉስን ዘደንቕን ኮይኑ ይረኺቡ ኣነ ካብ ኣሜሪካ ዝመጣኹ ጸሊም ሰብ ክሳብ ዝኾንኩ ካብ ኣፍሪቃ ዝመጣኹ ጸሊም ሰብ እኔ ቃላት እትሃቦም መንእሰይ ኒፕሲ ሃስል ትብል ቅጽል ስም ብሓደ ናይ ቁልዕነት ዓርኩ ዝረኸባ ሳጓያ ነቲ ዘይሕለል ጻዕርን ስነ ምግባር ስራሕን ዝኸብር ኤርሚያስ እትውክል ካብ ግዜ ሰብዓታት ዝነበረ ኮሜድያን ኒፕሲ ራስል ዝተወስደት ሳጓያ ድማ መብዛሕትኦም ኣብ ዕድሜኡ ዝነበሩ ህፃናት ክፃወቱ እንከለዉ ንሱ ንዕላማ ልዑል ፍቕሪ ዝነበሮ ኒፕሲ ግን ወዲ 9 ዓመት እንከለዉ ዝሓንፀጠ ሸቶ ወዲ 12 ወይ 13 ምስ ኮነ ወግዓዊ ፊርማ ዘለዎ ስነ ጥበባዊ ስራሓት ዝሸይጥ ሰብ ምዃኑ ነይሩ ሕልሙ ድሓር ግን ናይ ሰብ ቅዳሓት ምሻጥ ብዙሕ ትረፍ ከም ዘይኮነ ምስ ተረድኦ ባዕሉ ንነብሱ ቅዲ ሙዚቃ ራፕ ይህልዋ እዚ ዝገበረሉ ምክንያት ከዓ ከም ሓደ ነጋዳይ መንእሰይ ዝረኽቦ መክሰብ ንዕባይ ነይሩ ወዲ 14 ዓመት ምስ ኮነ ካብ ገዛ ወለዱ ወፂኡ ናብ ዓባዩ ክቕመጥ ምስ ከደ ኣብዚ ኩልና ሓገዝ ስድራ ቤታ ምን ደሊል ዕድመ ኒፕሲ ኣብ ምውዳብ ገበናት ንግድታት ሓሽሽን ኣፅዋርን ቅትለትን ስርቅን ዝነጥፍ ጉጅለ ተጸንበረ ኒፕሲ ግን ድሒሩ ከም ዝገለጾ እዚኦም ናይ ህይወት ምርጫታት እዚኦም ባህሊ ጉጅለ ዓብላል ኣብ ዝነበረሉ ከባቢ ንገዛ ርእሱ ገንዘባዊ ውሕስነት ካብ ዝነበሩ ድሌት ዝተበገሱ ምዃኖም ይዝነግር ኣብቲ ግዜቲ ትቐንዲ ዕላማ ህይወትካን ምድሓን ዝነበረሉ ናይ ውግእ መድረኽ ነይሩ ይብል ኒፕሲ ብዛዕባ ሓደገኛ ዝኾነ ጉጅለን ስራሓቱን ክዛረብ እንከሎ ወላ እኳ ኣብ ጽዩፍ ተግባራት ዝዋደደሉን ዝግበረሉን ጉጅለ እንተነበረ ኒፕሲ ግን ንሞያ ሙዚቃውን ምህናፅ ግዚኡን ገንዘቡን ኣብ ምውፋር ኣተኪሩ ነይሩ እንተኾነ ግን ናብ ማይክሮፎን ሸፋቱ ኮንካ ምድራፍ ጥራይ ብዙሕ ንሰባ ነቓቕሓ ከም ዘይኮነ ተረዲኡ ኣብ 2002 ድማ ኣብ ባተርቪዥን ዝተባሃለ ዴክስተር ብራውን ዝምራሕ ናይ ማልቲሚድያ ፈጠራዊ ስራሕ ተጸንቢሩ ኣብኡ ከዓ ምህንድስና ሙዚቃን ህርመትን ተማሂሩ ኣብዚ ግዜ እዚ እምበኣር በቲ ናይ ቁልዕነት ዓርኩ ኒፕሲ ሃስል ትብል ናይ መድረኽ ሽም ነቲ ዝነበሮ ጽንዓትን ህርኩትነትን እትገልጽ ዝወፀቶ ኣብ 2005 ድማ ብዘይ ዝኾነ ናይ ካልእ ሰብ ጽልዋ ብናፃ ናይ መጀመርታ ስላው ሳምቦይ እትፍለጥ ኣልበሙ ሰሪሑ እዚ ካብ ሓደገኛ ህይወት ብዘይ ዝኾነ ናይ ሓሽሽ ወልፊ ናይ ማእሰርቲ ህይወት ናይ ዓመፅ ወፍሪ ብዓወት ዝወፀ ተኣምራታዊ መንእሰይ ኣነ ልዑል ራዕይ ዘለኒ ወዲ ስላውሰን ጥራሕ እየ ጸቕጥን ፖለቲካን ወሲደ ናብ ዕላማ ድማ ቀይረዮ ክብል ነቲ ዓበ መንነታዊ ዓወት ዘንጸባረቐት ነብሱ ይገልጻ ኒፕሲ ብዛዕባ ኤርትራ ዝዛረበሉ ግዜ ብዘገርም ኩርዓቱ ይዝዛር ድሕሪ 14 ዓመት ኣብ 2018 ናብ ኤርትራ ዳግመ ዑደት ኣብ ዝገበረሉ ግዜ ድማ ብዛዕባ ህዝቡን መንነቱም ኣዝዮም ዝገርሙ ቃላት ተዛሪቡ እዩ ኣነ ኣሜሪካዊ ግን ድማ ኤርትራዊ እቲ ኣብ ክልቲኡ ዓለም ዝረኸብክዎ ጥምረት ንመንነተይ ጽቡቕ ገይሩ ዝቐረጸ እዩ እቲ ኣብ ኤርትራ ዝረኣኽቦ ጽንዓትን ሓቦን ኣብ ኣሰራርሓይ ዓቢ ጽልዋ ኣለዎ እቲ ህዝቢ ዘለዎ ናይ ነብሰ ተኣማንነት መንፈስ ንዓይ ዓቢ ምርኣያ እዩ ብምባል ካብ ኤርትራን ኤርትራውያንን ዝረኸቦ መንነታዊ ዕድወት ገሊጹ እዩ ናብ ዓደቦይ መምላሰይ ንመንነተይ ዳግማይ ንኽረኽቦን እቲ ቃልስን ናጽነት ንኽብሪ ህዝብን ክሳብ ክንደይ ዓቢ ምዃኑ ንኽርዳእንን ሓጊዝኒ እዩ ኒፕሲ ሃስል ኩሉ ግዜ ነቲ ናይ ገዛ ርእስኻ ዕድል ምውሳን ዝብል ናይ ኤርትራውያን መትከል ብዙሕ ግዜ ኣብ ስራሕቱን ንግዱን ይጥቀመሉ ነይሩ እዩ እዚ ህርኩት በሊሕ ጻዕራም ሓላይ ሰብን ኣንበሳን ዝኾነ ሓውና ክልተ ምጭዋት ቆልዑ ከም ዘለዎን ይፈልጥ ዶ እዚ ኩሉ ኣእምሮን ብልሕን ካብ ወለዱ ናብ ወለዱ ከይተሰጋገረ ክሓልፍ መቸም ገበን ኒፕሲ ምስ ላውረን ለንደን ዝነበሮ ፍቕራዊ ዝምድና ኣብ ንሓድሕዳዊ ምክብባርን ዕቤትን ግላውነትን ዝተመስረተ ሽርክና ኢሉ እዩ ዝገልጹ ንሳ ናይ ብሓቅናት እያ ማሕዛይ ከምኡውን ሰላማዊት ቤት እያ ክብል ብዛዕባ ኣዝዩ ዘፍቅራ በዓልቲ ቤቱ ይዛረብ ንወዳት ትኸውን ምኽሪ እውን ይሽተሂብኩም ኣሎ ተጠቀሙላ ኢኹም ነታ ናይ ህይወትካ ንግስቲ ኣጽናዕ እያ ከይሓተተትካ ዘድልያ ነገር ክትህባ መተን ሓደ ረኽም ኣብ ግብሪ ዕልዋ እዚኣ ኒፕስን ሓዉ ብላክ ሳምን ኣብ ግዜ ንእስነቶም ኣብ መኪና ኮይኖም ካልሲ ቲሸርት ከምኡውን ናይ ደርፊ ካሴታት ኣብ ዝሸጥሉ ዝነበሩ ቦታ
نفسي نهيوت فلسفنا نمحبرسبو كقربلهم زغللو ماراثون ተባሂሉ ዝጥቀስ ትካል ከፊቱ እዚ ትካል ኣብ ዓለም ናይ መጀመርያ ስማርት ስቶር እዩ ነይሩ ዓማዊል ነቲ ዝገዝእዎ ክዳን ብሞባይሎም ስካን ዝገብርዎ ፍሉይ ናይ ነፍሲ ሙዚቃታትን ቪድዮታትን ዝረኽብሉ ቦታ እዩ ነይሩ ነቶም ኣብቲ ከባቢ ዝነበሩ ስራሕ ንምርካብ ዝፅገሙ ዝነበሩ ሰባት እውን ናይ ስራሕ ዕድል ብምኽፋት ጅግናን ኣቦ ነቲ ቦታ እዩ ነይሩ ነፍሲ እምበኣር ነቶም ክልተ ደቁ ካብ ቀዳማይ ዝምድና ዝውለድ ወዱን ካብ ላውረነት ዝውለድ ጓሉን ከም መቐፀልታ ማራቶን እዩ ዝርኦም ነይሩ ብዙሕ ግዜ ከዓ ናይ ስራሕ ዓለምን ናይ ምውናን መንፈስን ንምምሃር ናብቲ ትካል ይወስዶም ነይሩ እዩ ንደቀይ ሃብቲ ጥራይ ዘይኮነስ ከመይ ገይሮም ሃብቲ ከም ዝፈጥሩን መንነቶም ከም ዝዕቅቡን ክምህሮም እየ ዝደሊ ብምባሉን ዓብ ናይ ወላዲ ኣበርክቶ ይፃወት ነይሩ እዩ ታሪክ ነፍሲ ሃስል ብሓደ ቃል ክግለፅ እንተኮይኑ ዓወት ትነዊሕ ጉዕዞ እዩ ዝኸውን ኤርምያስ ማለት ኣምላኽ ልዕል የብል ማለት እዩ ንሱ ድማ ንባዕሉ ጥራሕ ዘይኮነስ ንማሕበረሰቡን ንመንነቱን ልዕል ዘበለ ጅግና እዩ ነፍሲ ኣካሉ እኳ ተተፈለየና እቲ ዝዘረኦ ናይ ምውናን ትምህርቲ ኣንጻር ግፍዒ ምቅላስ መንፈስን ግን ንዘለዓለም ህያው ኮይኑ ዝነብር ክብራት ሰማዕትና ሎም ትሕዝቶና ዝወዲና ኣለና ብዝቕፅል መደብ ካልእ ትሕዝቶ ክሳብ ንራኸብ ትሰናዩ ሼር ላይክ ኮመንት ሰብስክራይብ ኣይንሕም